ሎማዓንቲ ካብ ቃል እግዚኣብሔር ኢሳያስ 43 ኩልና ኢና ንፈልጦ ጥቕሲ። ኢሳያስ 43 ኩልና ከነንብቦ ኢና። መጽሓፍ ቅዱስና ሒዝና ኣብ ቁጽሪ 1። ብሽም የሱስ ክርስቶስ። ሕጂ ግና ኣታ ያዕቆብ፣ እቲ ዝፈጠረካ፣ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል፣ ተበጅየካ እሞ ኣይትፍራህ፣ ብስምካ ጸዋዕኩኻ፣ ንስኻ ናተይ ኢኻ። ብማያት ምስ እትሓልፍ ምሳኻ ክኸውን እየ፣ ብውሒዝ ምስ እትሳገር ከኣ ኣይከጥሕለካን እዩ። ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህሙኸካን እዩ። ኣነ እግዚኣብሔር ኣምላኽካ፣ እቲ ናይ እስራኤል ቅዱስ መድሓኒኻ እየ እሞ፣ ንግብጺ በጃኻን ንኢትዮጵያን ሳባን ኣብ ክንዳኻ ኣሕለፍኩ። ኣብ ኣዒንተይ ብሉጽን ክቡርን ስለ ዝኾንካ፣ ስለ ዘፍቀርኩኻን ኣብ ክንዳኻ ሰባት፣ ኣብ ክንዲ ህይወትካ ድማ ህዝብታት ክህብ እየ። ምሳኻ እየ እሞ ኣይትፍራህ፣ ንዘርእኻ ካብ ምብራቕ ከምጽኦም፣ ካብ ምዕራብ ከኣ ክኣኻኽበካ እየ። ኣሜን። እቲ ኣርእስቲ ተበጅየካ እየ እሞ ኣይትፍራህ። ኣሜን። ተበጅየካ እየ እሞ እንታይ ኣይትኹን? ኣይትፍራህ። ብዛዕባ ህይወት ናይ ያዕቆብ ክንርኢ ኢና፣ ህይወትና ድማ ምስኡ እናተሓሓዝናዮ ክንከይድ ኢና ማለት እዩ። ኣምላኽ ይመስገን። ያዕቆብ ከም ግሊ ህይወቱ፣ እስራኤል ድማ ከም ህዝቢ ክንሪኦ ኢና ማለት እዩ። ኣምላኽ ይመስገን። ስለዚ ያዕቆብ ከም ግሊ ናይ ህይወቱ እግዚኣብሔር እንታይ እዩ ዝብሎ ዘሎ? ተበጅየካ እየ እሞ እንታይ ኣይትኹን? ኣይትፍራህ። ንስኻ እንታይ ኢኻ? ናተይ ኢኻ። ኣነ ድማ ብስምካ እንታይ ገይረካ እየ? ጸዊዐካ እየ ወይ ድማ ሓርየካ እየ። እግዚኣብሔር ይመስገን። ኣብቲ ሕጂ ዝብሎ ዘለኹ ኣብ 44 ኢሳያስ ኢና ክንሪኦ ማለት እዩ። ሕጂ ግን ናብ ዘፍጥረት ከይድና ኣምላኽ ስለምንታይ ንያዕቆብ ተበጅየካ እየ ኣይትፍራሕ ዝብሎ ዘሎ? ኣበየናይ ኩነታቱ ከ ያዕቆብ ዝፈርሕ ዘሎ? እግዚኣብሔር ይመስገን። ዘፍጥረት ምዕራፍ ምዕራፍ 25 ኩልና ከም ንፈልጦ ካብ 19 ብሽም የሱስ ክርስቶስ ከንብቦ እየ። ወለዶ ያዕቆብ ወዲ ኣብርሃም ድማ እዚ እዩ። ኣብርሃም ንይስሐቅ ወለደ፣ ይስሐቅ ድማ ንርብቃ ጓል ቤትኤል እቲ ሶርያዊ በዓል ጳዳን ኣራም ሓብቲ ላባን እቲ ሶርያዊ ንሰበይቱ ከእትዋ ከሎ ወዲ 40 ዓመት ኮይኑ ነበረ። ይስሐቅ ድማ ሰበይቱ ርብቃ መኻን ነበረት እሞ ምእንታኣ ንእግዚኣብሔር ለመነ። እግዚኣብሔር ከኣ ተለመኖ። ሰበይቱ ርብቃ ድማ ጠነሰት። እቶም ቆልዑ ከኣ ኣብ ማህጸና ይደፋፍኡ ነበሩ። ሽዑ ንሳ ከምዚ ካብ ኮነ ደኣ ንምንታይ እነብር ኣለኹ በለት። ንእግዚኣብሔር ክትሓትት ድማ ከደት። እግዚኣብሔር ከኣ በለ፣ ኣብ ማሕጸንኪ ክልተ ህዝቢ ኣለዉ፣ ካብ ከርስኺ እውን ክልተ ህዝቢ ክፈላለዩ እዮም። እቲ ሓደ ህዝቢ ካብቲ ካልኣይ ህዝቢ ክብርትዕ እዩ፣ እቲ ዓቢ ነቲ ንእሽቶ ክግዝኦ እዩ በላ። ኣሜን። ኣብዚ ክንርኢ ከለና እግዚኣብሔር ንያዕቆብ ከም ዝሓረዮ፣ ከም ዝጸውዖ፣ ኣብ ማህጸን ከሎ ከኣ ከም ዝፈለጦ፣ ኣብቲ ኢሳያስ ክንሪኦ ከለና ኣብ 44 ኣብ ማህጸን ኣዴኻ ከለኻ እንታይ ገበርኩኻ እዩ ዝብሎ? ፈለጥኩኻ ወይ ድማ ሓረኹኻ ወይ ድማ ጸዋዕኩኻ እዩ ዝብል። ስለዚ እግዚኣብሔር ክጽውዕ ከሎ ንዕላማ እዩ ዝጽውዕ። እግዚኣብሔር ክጽውዕ ከሎ እግዚኣብሔር ይመስገን። ጻውዒት ናይ እግዚኣብሔር ከምዚ እዩ ዝመስል። ያዕቆብ ከም ያዕቆብ ድማ ዝሓስቦን ዝሪኦን ዝገብሮን ኩሉ ከኣ ከም ሰብ እዩ። ስለዚ እግዚኣብሔር ኣብዚ ክንርኢ እንከለና ኣብ ማህፀን ናይ ርብቃ ክልተ ዓበይቲ ህዝቢ ከም ዘለዉ፣ ክልቲኦም ድማ ኣብ ማህፀና ኮይኖም እንታይ ከም ዝገብሩ ከም ዘለዉ ይደፋፍኡ ከም ዘለዉ፣ እቲ ዓቢ ነቲ ንእሽተይ እንታይ ከም ዝገብሮ፣ ከም ዝግዝኦ፣ እቲ ንእሽተይ ድማ ኣዝዩ ዓቢ ከም ዝኸውን። ካብ ሰሜን በርባዕቲኡ መኣዝን ናይ ዓለም ከም ዝሰፍሕ። እግዚኣብሔር ይመስገን። እግዚኣብሔር ከምዚ ገይሩ ክጽውዖ እንከሎ፣ ኣብዚ ክንሪኦ ከለና፣ ክልተ ዓበይቲ ህዝቢ ወይ ድማ ክልተ ዓበይቲ ነገስታት ክኸውን ይኽእል። ኣብዚ መንፈሳዊ ዓለም ክንሪኦ ከለና፣ ክልተ ዓበይቲ እንታይ ከም ዘሎ፣ መንግስቲ ከም ዘሎ። እቲ ሓደ መንግስቲ ናይ እግዚኣብሔር እዩ፣ እቲ ሓደ ኸዓ መንግስቲ ናይ ምንታይ? ናይ ጸላኢ እዩ። ስለዚ ኣብዞም ክልተ መንግስትታት እዚኣተን እንታይ ኣሎ? ምድፋእ ኣሎ፣ ምፍሕፋሕ ኣሎ፣ ምጉናጽ ኣሎ። እግዚኣብሔር ይመስገን። ንእሽተይ እኳ እንተኾነ፣ ኣጀማምርኡ እኳ ንእሽተይ እንተኾነ፣ ኣመጻጽኡ እኳ ንእሽተይ እንተኾነ፣ ግን እግዚኣብሔር እንታይ እዩ? ዓቢ እዩ ገይርዎ። ኣምላኽ ይመስገን። ዓላማ ናይ እግዚኣብሔር ንያዕቆብ ኣፍቀርኩ፣ ንኤሳው ከኣ ጸላእኩ ኢሉ። ኣምላኽ ፍቕሪ እዩ። ግን ኣብቲ መለኮታዊ ናይ እግዚኣብሔር ኣሰራርሓ ከምኡ እዩ። ንሓደ እዩ ዝመርጽ፣ ብሓደ እዩ ዝዓዪ፣ ብሓደ እዩ ዝሰርሕ። መጀመርያ ንኣብርሃም ክጽውዖ ከሎ እግዚኣብሔር ንሓደ ኣብርሃም ይጸውዕ ካብ ኩሎም ኣህዛብ። ስለዚ እንታይ ኢልዎ? ክባርኸካ እየ፣ ከብዝሓካ እየ፣ ነገስታት ከኣ ካባኻ እንታይ ክኾኑ እዮም? ክወጹ እዮም ኢልዎ። ስለዚ እግዚኣብሔር ዝበሎ ቃል እሙን ስለ ዝኾነ፣ እቲ ናይ ተስፋ ቃል ካብ እግዚኣብሔር ዝወጸ ብያዕቆብ ኣቢሉ ክፍጸም ስለ ዘለዎ፣ ንያዕቆብ እንታይ ገይሩ? መሪጹ እግዚኣብሔር። ኣሜን። ኣብዚ ዘለኻ ህዝቢ እግዚኣብሔር ፈትዩ እንታይ ገይርካ? መሪጽካ። ኣሜን። እቲ ዕጫ ናይ ኣምላኽ ከምኡ ኮይኑ። ኣሜን። ዳዊት እንታይ ኢሉ? ጽቡቕ ዕጫ በጺሑኒ፣ ጽቡቕ ርስቲ ኸኣ መጺእኒ፣ ነቲ ዝምዕዶኒ እግዚኣብሔር እንታይ ይገብሮ ኣለኹ? ይባርኾ ኣለኹ። ሕርየት ካብ ኣምላኽ እዩ። ጻውዒት ካብ ኣምላኽ እዩ። እሱ ድማ ንዕላማ እዩ። ኣሜን። ስለዚ ካብ ማንም ስለ ዝበለጸ ኣይኮነን። ኣብዚ ክንሪኦ ከለና ያዕቆብ በቲ ተግባሩ ክንሪኦ ከለና፣ ከም ሰብ ክንሪኦ ከለና፣ ያዕቆብ ማለት እንታይ ማለት? ዓማጺ፣ መደናገሪ። ብዓይኒ ሰብ ክትሪኦ ከለኻ ተግባሩ ኣንኳይ ንኣምላኽ ክኸውን፣ ንሰባት እኳ ዘይምቹእ ክኸውን ይኽእል እዩ። ግን እግዚኣብሔር ከምኡ ኮይኑ ዝጻውዒት፣ ሕርየት ናይ ኣምላኽ ከምኡ ኮይኑ፣ ዘይምቹኣት ዝነበርና፣ ዘይጥዑማት ዝነበርና፣ እግዚኣብሔር ግን ሓርዩና፣ እግዚኣብሔር ግን ጸዊዑና፣ እግዚኣብሔር ግን ኣቕሪቡና። ኣሜን። ስለዚ እግዚኣብሔር ይመስገን። እቲ ጻውዒት ከምዚ ይመስል። ክልተ ህዝቢ እንታይ ዝገብሩ? ዝሰሓሓቡ፣ ዝዳፍኡ፣ ዝጓነጹ። ኣብዚ ግዜ እዚ ብዙሕ ክንሪኦ ከለና ዘፍርሕ ነገር እዩ። ምንም ጥዑም ነገር ኣይትሰምዕን ኢኻ። ምንም ጽቡቕ ነገር ኣይትርእን ኢኻ። ስለምንታይ እንድሕር ኢልና፣ መንግስቲ ኣምላኽን መንግስቲ ዲያብሎስን እንታይ ትኸውን ስለ ዘላ? ትፈሓፋሕ ስለ ዘላ። ናይ ግድን እዩ ከምኡ ክኸውን። ናይ ግድን እዩ ከምኡ ክኸውን። መንግስቲ ኣምላኽ ኣዝያ እንታይ ትገብር ኣላ? ትደፍእ ኣላ። ደፋእታ ኸ? ብዙሓት። ደፋእታ እኳ ብዙሓት ይኹን እምበር፣ መንግስቲ ኣምላኽ ግን እንታይ እያ? ኣይትተሓዝን እያ። ሰዓሪት። መንግስቲ ኣምላኽ ሰዓሪት ስለ ዝኾነት ከኣ ኣነ ንስኻትኩምን ሰዓርቲ ኢና። ኣሜን። ስለዚ ዘፍርሓና ዘሰንብደና ነገር የለን። ቃል እግዚኣብሔር እንታይ ዝብለና? ከምዚ ነገር እዚ ክኸውን ከሎሲ፣ እቲ ናትኩም ምድሓን እንታይ ይኸውን ከም ዘሎ፣ ይቐርብ ከም ዘሎ እንዳፈለጥኩምሲ፣ ርእስኹም እንታይ ግበሩ? ልዕል ኣብሉ። ትኽ ኢልኩም ኪዱ። ሎሚ ንሽቑረረሉ ነገር ኣይኮነን። ዜናታት ሰሚዕና፣ ዘሰንብድ ሰሚዕና፣ ነገራት ሰሚዕናሲ፣ ንፈርሓሉ፣ ኣበየ ዝኣቱ፣ እንታይ ደኣ እዩ ዝኸውን ንብለሉ ነገርሲ ኣይኮነን። ለካ እቲ ተስፋስ እንታይ እንዳኾነ እዩ? እንዳቐረበ እዩ ዝኸይድ ዘሎ። ለካ እቲ ተስፋስ እንዳመጸ እዩ ዝኸይድ ዘሎ። ለካ እቲ ትጽበዮ ዘለኹ ናይ ዘለኣለም ህይወትሲ ለካ ይቐርበኒ እዩ ዘሎ። ኣሜን። ስለዚ እግዚኣብሔር ይመስገን። ክልተ ህዝቢ ኮይኖም፣ እቲ ዓቢ ነቲ ንእሽተይ ናይ ግድን እዩ እንታይ ክገብር? ክግዝእ። ናይ ግድን እዩ ክምብርከኽ። ክምብርከኽ እዩ። ሓያል ዝመስል ሕጂ፣ ብርቱዕ ዝመስል ሕጂ፣ ክምብርከኽ እዩ ሓደ መዓልቲ። ሓንቲ ዓባይ ተፍርህ መዓልቲ ክትመጽእ እያ። ነቶም ቅዱሳን ግን ሓበን። ነቶም ቅዱሳን ግን ሓጎስ። ነቶም ቅዱሳን፣ ነቶም ዝጽበይዋ ግን ዕርፍቲ ክትመጽእ እያ። ክትመጽእ እያ። ነቶም ምድሓን ዘይረኸቡ ተፍርሕ። ቃል እግዚኣብሄርሲ ኣኽራናት እንታይ ግበሩና? ከውሉና ኣብ ዝብልሉ ግዜ ግን ኣኽራን እኳ ክኽውልዎም ከም ዘይክእሉ፣ ኣኽራን እኳ ንባዕላቶም እንታይ ክገብሩ እዮም? ክሃድሙ እዮም። ክኽውሉ ኣይክእሉን እዮም። ምድሪ እንተተገልበጠት፣ ማያት እንተዓፈረ፣ እንተሃመመ፣ ምድሪ ከዓ ንቕንቕ እንተበለት፣ ንሕናስ እንታይ ኣይንኸውንን? ኣይንፈርሕን ኢና፣ ኣይንናወጽን ኢና። ስለምንታይ? እቲ ጎይታ እግዚኣብሔር፣ ጎይታ ክብሪ እግዚኣብሔር እንታይ ኢና እዩ? ኣምላኽና እዩ። ኣሜን። ስለዚ እግዚኣብሔር ይመስገን፣ ዘፍርሓናን ዘሰንብደናን ኣይጠፍእን። ጎይታ ይባረክ። ስለዚ ያዕቆብ ክንሪኦ ከለና፣ ቃል ተስፋ ከምዚ ኢሉ ከሎ ናብኡ፣ ግን ቀጺልና እንድሕር ርኢናዮ ኣብቲ 33 ዘፍጥረት እንድሕር ርኢናዮ፣ እንታይ ዝገብር? ነቲ እግዚኣብሔር ዝሃቦ ተስፋ ብናቱ መገዲ፣ ብናቱ ኣተሓሳስባ፣ ብናቱ ጥበብ፣ ብናቱ ክእለት እንታይ ክገብር ከሎ ኢና ንሪኦ? ነቲ እግዚኣብሔር ዝተባህለሉ ነገር ክወስድ ከሎ ኢና ንሪኦ። እግዚኣብሔር ይመስገን። ጥቕሲ ደሓን ክነግረኩም እየ። ኣብኡ፣ 32 ኣይኮነን። ኦኬ፣ 28። 28። እግዚኣብሔር እቲ ዝበሎ ተስፋ ከም ዝፍጽመሉ፣ እቲ ነገራት ኩሉ ንፈልጦ ኢና፣ እቲ ታሪኽ። ካብ ኤሳው በኹርነት ወሲዱ፣ ካብ ኤሳው ምርቓ ወሲዱ፣ ነቲ እግዚኣብሔር ዝሃቦ ተስፋ እንታይ ንምግባር? ንምፍጻም። ግን ብመገዲ ስጋ ኣይኮነን። ብመገዲ ኣምላኽ እዩ ዝፍጸም። ስለዚ እግዚኣብሔር ይመስገን፣ ያዕቆብ ናይ ግድን ክልወጥ ኣለዎ። ጻውዒት ኣሎ፣ ሕርየት ኣሎ ካብ ኣምላኽ፣ ምድሓን ኣሎ ካብ ኣምላኽ። ኣብ መገዲ ግን እንታይ ኣሎ? ለውጢ ኣሎ። ስለዚ ናይ ግድን ያዕቆብ እንታይ ክኸውን ኣለዎ? እቲ ናይ እግዚኣብሔር ዕላማ ብእኡ ክፍጸም ክልወጥ ኣለዎ። ብያዕቆብ ዝብል ሽም ክኸይድ ኣይክእልን እዩ። ብያዕቆብ ዝብል ሽም ናይ እግዚኣብሔር ስራሕ ክስራሕ ኣይክእልን እዩ። ብያዕቆብ ዝብል ሽም ናይ እግዚኣብሔር ነገር ክፍጸም ኣይክእልን እዩ። ስለዚ ያዕቆብ ዝብል ነገር እንታይ ክኸውን ኣለዎ? ክቕየር ኣለዎ። ክልወጥ ኣለዎ። ኣብ 28 ንሪኦ፣ ያዕቆብ እቲ ዓመጻት ገይሩ፣ ከምቲ ዓመጽ ዝብሎ ወይ ድማ ዓማጺ ኢልዎ ኣሎ፣ በዳሊ ኢልዎ ኣሎ፣ ወይ መታለሊ ኢልዎ ኣሎ። እዚ ገይሩ ንድሕሪት ገጹ ክምለስ ከሎ፣ እግዚኣብሔር ግን ክራኸቦ ከሎ ንርኢ። ስለዚ እንታይ ኢልዎ? ድሕሪ ሕጂ ስምካ እንታይ ኣይኮነን? ያዕቆብ ኣይኮንካን ትስመ። ንስኻ እንታይ ኢኻ? እስራኤል ኢኻ። ኣሜን። እግዚኣብሔር ሽምና ለዊጥዎ እዩ። ኣሜን። እግዚኣብሔር ታሪኽና ለዊጥዎ እዩ። ኣሜን። እቲ ለውጢ ኣብዚ እዩ ዘሎ፣ እግዚኣብሔር ይመስገን። ስለዚ እስኻ እንታይ ኣይኮንካን? ያዕቆብ ኣይኮንካን። ኣይትፍራሕ፣ ኣይትሸበር፣ ኣይትሰንብድ። ኣነ ምሳኻ እየ። እስኻ ናተይ ኢኻ። እዚ ዘክር። ኣብ ኢሳያስ 44 እንድሕር ኬድና ማለት እዩ። ንድሕሪት ተመሊስካ ሕሰብ፣ ዘክር። እቲ ዝኣተኹልካ ተስፋ ቃል ኣነ እየ ዝፍጽሞ። ኣይትፍራሕ፣ ኣይትሰንብድ፣ ኣይትሸበር። ዘፍርሓና ነገር እንታይ ኣሎ ኣሕዋተይ? ዘሰንብደና ነገር እንታይ ኣሎ? ንጠራጠሮ ነገር እንታይ ኣሎ? እግዚኣብሔር ግን ሎምዓንቲ ኣይትፍራሕ ይብለና። ኣሜን። ኣይትፍራሕ ይብለና። ኣሜን። ኣይትፍርሑ ይብለና። ኣሜን። ኣይትሰንብዱ። ኣሜን። ኣይትደሃሉ። ኣሜን። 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 እግዚኣብሔር እሙን እዩ። እግዚኣብሔር ጥዑም እዩ። ከመይ ጥዑም እዩ እዚ ኣምላኽና። ከመይ ጥዑም እዩ እዚ ኣምላኽና። ኣማጻጽኡ፣ ኣጀማምርኡ ንእሽተይ እኳ እንተኾነ፣ ኣብ ኣፈጻጽምኡ ግና እንታይ እዩ? ዓቢ እዩ። ዓቢ ተስፋ እዩ ዘለና ኣሕዋተይ። ኣነ ንጎይታ ክቕበሎ ከለኹ፣ ቤተክርስትያን ክሳለም ኢለ ከይደስ፣ ኣብኡ ኸዓ መዝሙር ይዝመር ነይሩ። በዚ ኣብቲ ቀጽሪ ኮፍ ኢለ። ሓንቲ ኣደ ግን ሕልፍ ክብላኒ፣ ጓል ገዛውትና እየን ግን ነጊረናኒ ኣይፈልጣን እየን። ሕልፍ ክብላ ግን፣ ነቲ ሽኮር ንምንታይ ደኣ ሽኮር ክደይትኣትዉ እዞም ኣሕዋትኪ ኢለናኒ። ብኣኣ ኣትየ፣ ብኣኣ ተረቲዐ፣ ብኣኣ ኸዓ ነቢረ። ኣሜን። ቀሊል ይመስል ምሽ? ግን ናብ ዓብዪ መንግስቲ ኣምላኽ፣ ናብ ዓብዪ ነገር፣ ናብ ዓብዪ ዕርፍቲ ኣትየ ማለት እዩ። ኣሜን። ናብ ዓብዪ ዕርፍቲ። ኣሜን። ጎይታ ይባረኽ። ኣመጻጽኣና ዝተፈላለየ ክኸውን ይኽእል ይኾን። መፈጸምታና ግን ዓቢ እዩ። ኣጀማምርኡ ንእሽተይ ክኸውን ይኽእል እዩ። መፈጸምታና ግን ዓቢ እዩ። ተስፋ ዘይብልና ሰባት ኣይኮንናን። ክብሪ ንኣምላኽ ይኹን። ስለዚ ሎም መዓልቲ ምድራዊ ነገር ዘሰንብደና ኣይሃሉ። ንሕና ሰብ ተስፋ ኢና። ጎይታ ይባረኽ። ናብ ኢሳያስ እሞ ንመለስ። ናብ ኢሳያስ ተመሊስና። 44፣ ኢሳያስ 44። ኣብ 21 ብሽም የሱስ። ኣታ ያዕቆብ፣ ኣታ እስራኤል እውን ባርያይ ኢኻ እሞ እዚ ዘክር። እንታይ ዘክር? እዚ ዘክር። ኣነ ዶ ኮንኩኻ፧ ባርያይ ኢኻ ወእስራኤል ብኣይሲ ኣይክትርስዓን ኢኻ። ኣሜን። ንድሕሪት እንታይ ግበር? ተመሊስካ ሕሰብ፣ ተመሊስካ ዘክር። ካብ ማህጸን ኣዴኻ እንታይ ክገብረካ ከለኹ፣ ክጽውዓካ ከለኹ፣ ካብ ዓቢ ሓውኻ ንዓኻ እንታይ ክገብረካ ከለኹ፣ ከኽብረካ ከለኹ፣ ከዕብየካ ከለኹ፣ ከስፍሓካ ከለኹ፣ እዚ ንድሕሪት ተመለስ። እቲ ዕላማ ናይ ኣምላኽ ኣይተወደአን። እቲ ሓሳብ ኣምላኽ ኣይተወደአን። ያዕቆብ እዚ ዘክር። ብኣይስ እንታይ ኣይኮንካን? ኣይተረስዕካን። እግዚኣብሔር ዝርሳዕ ኣምላኽ ኣይኮነን። ዝኣተወልና ተስፋ እግዚኣብሔር ዝርሳዕ ኣምላኽ ኣይኮነን። እግዚኣብሔር ዝበሎ ነገር ዝርሳዕ ኣምላኽ ኣይኮነን። ብግዚኡ እግዚኣብሔር ክፍጽሞ እዩ። ኣሜን። ስለዚ እንታይ ኢልዎ? እዚ ዘክር፣ ኣነ ደኮንኩኻ፣ ባርያይ ኢኻ፣ ወእስራኤል ብኣይሲ ኣይክትርስዓን ኢኻ። ንገበንካ ከም ደበና፣ ንሓጢኣትካ እውን ከም ግመ ኣጥፊኦዮ እየ። ኣነ እየ ዝብጀወካ እሞ ናባይ ተመለስ። እግዚኣብሔር እዩ ዝገበሮ እሞ ኣቱም ሰማያት እልል በሉ። እግዚኣብሔር ንያዕቆብ ተበጅይዎ፣ ክብሩ ኸኣ ኣብ እስራኤል ገሊጹ እዩ እሞ፣ ኣቱም መዓሙቕ ምድሪ ብታሕጓስ ጨድሩ፣ ኣቱም ኣኽራን፣ ኣታ ዱር፣ ምስ ኩሉ ኣእዋምን ዓው ኢልኩም ዘምሩ። ካብ ያዕቆብ ናብ እስራኤል፣ እስራኤል ከኣ እግዚኣብሔር እንታይ ገይርዎ እዩ? ኣኽቢርዎ እዩ። ኣሜን። ኣብዚ ንሪኦ ኣለና ክልተ ነገር እዩ ዝብል ዘሎ። ገበንካ ከም ደበና፣ ሓጢኣትካ እውን ከም ግመ እንታይ ገይረ እየ? በቲነዮ እየ። በቲነዮ እየ። ኣሜን። ስለዚ እንታይ ግበር እዩ ዝብል ዘሎ እምበኣር? እግዚኣብሔር እዩ ዝገበሮ። ካብ ኣምላኽ እዩ ዝኾነ። ካብ ኣምላኽ እዩ እቲ ሕርየት፣ ካብ ኣምላኽ እዩ እቲ ጻውዒት፣ ካብ ኣምላኽ እዩ ዝኾነ ነገር። ስለዚ ኣቱም ኣእዋም ኩልኻትኩም፣ ኣቱም ዱር ኩልኻትኩም እንታይ ግበሩ? እልል በሉ። ስለምንታይ? እግዚኣብሔር ኣብ እስራኤል እንታይ ስለ ዝኾነ? ስለ ዝኸበረ፣ ክብሩ ስለ ዝገለጸ። ኣባኻ ክብሩ ክገልጽ፣ ኣባኺ ክብሩ ክገልጽ፣ ኣባኺ ጸጉኡ ከውሕዝ፣ ኣባኺ ቅብኣቱ ከፍስስ እግዚኣብሔር ስለ ዝፈተወ። በዚ ኣኽራናት ኩሎም እንታይ ይኹኑ? እልል ይበሉ። ኣእዋማት ኩሎም እንታይ ይግበሩ? ዱራት ኩሎም እንታይ ይግበሩ? ይዘምሩ። እልልታ ዶ ይግብኦ ነዚ ኣምላኽ? ንምንታይ እግዚኣብሔር ብትሕትና ደኣ መጺኡ እምበር እግዚኣብሔር ንኽብሪ እዩ። እግዚኣብሔር ታሪኽ ዝልውጥ ኣምላኽ እዩ። ስለዚ እንታይ ኢልዎ? እግዚኣብሔር ኣኽቢርዎ እዩ። እግዚኣብሔር ኣኽቢርካ እዩ። ኣታ እስራኤል እግዚኣብሔር ኣኽቢርካ እዩ። ሽምና ነእትወሉ ኣምላኽ ይመስገን። ኣሜን። ኣነ ከንብቦ ከለኹ ብጣዕሚ እየ ተሓጒሰ። ካብቲ ገዛ ይእልል ኢለ። ኣምላኽ ከኽብረካ ክንደይ ዓቢ፣ ክንደይ ይጥዕም። ኣሜን። ስለዚ እግዚኣብሔር ይመስገን። ከምቲ ኣእምሮና ዝብሎ፣ ከምቲ ሓሳብና ዝብሎ፣ ከምቲ ዓለም ዝብለና፣ ከምቲ ሰይጣን ዝብለና፣ ከምቲ ኩነታት ዝብለና ኣይኮነን። ኣምላኽ ከም ዝብለና ከምቲ ቃሉ ኢና። እግዚኣብሔር ይመስገን። ስለዚ ነቲ ቃሉ ከዓ ከም ዘለዎ እንታይ ክንገብሮ ኢና? ክንቅበሎ ኢና። ኣምላኽ ይመስገን። ስለዚ ኣነ ንግስቲ ከምቲ ቃል ኣምላኽ ዝብለኒ እየ። ኣምላኽ ብኣይ ክኸብር ፈትዩ። ኣምላኽ ከኽብረኒ ፈትዩ። ኣብቲ ናይ ዘለኣለም ህይወት ኣብኡ ክቐምጠኒ ፈትዩ። ምስ ኩሎም ቅዱሳን ኣብኡ ክኸውን፣ ቤተሰብ ናይ ኣምላኽ ክኸውን ፈትዩ። ውሉድ ኣምላኽ ክኸውን ፈትዩ። ምሕረት እግዚኣብሔር በዚ፣ እግዚኣብሔር ይመስገን። ስለዚ በዚ ደስ ይበለና። ኣምላኽ ዝተበጀዎ ህዝቢ፣ እግዚኣብሔር ዘኽበሮ ህዝቢ ኩሉ ግዜ እንታይ ይብል? እንታይ ይብል? እልል ይብል። ጎይታ ይባረክ። ዕልል ይብል እግዚኣብሔር ይመስገን። ኩሉ ግዜ ይዝምር። ክብሪ ንኣምላኽ ይኹን። ስለዚ ባህ ይበልካ ህዝቢ ኣምላኽ፣ ብኣምላኽካ ደስ ይበልካ። እግዚኣብሔር ይመስገን። እግዚኣብሔር ዘኽበረካ ህዝቢ ኢኻ። ክብሪ ንኣምላኽ ይኹን። ኣሜን። ሃሌሉያ። እግዚኣብሔር ሲ ዘዳሉ ኣምላኽ ኣይኮነን። ኣሜን። ንያዕቆብ ኣፍቂሩ ንኤሳው ከዓ ክጸልእ ክብል ከሎ ቃል እግዚኣብሔር ሲ ኣምላኽ እንታይ ኣይኮነን? መዳለዊ ኣምላኽ ሲ ኣይኮነን። ስለዚ እቲ መገዲ፣ እቲ ዕላማ ካብ ኣብርሃም ናብ ያዕቆብ፣ ካብ ያዕቆብ ድማ ናበይ ገጹ እንዳኸደ እዩ? ናብ ሱር ዳዊት ገጹ እንዳኸደ እዩ። እቲ ሱር ዳዊት ድማ የሱስ ክርስቶስ ካብኡ እንታይ ንክኸውን እዩ? ንክመጽእ እዩ። ምኽንያቱ እግዚኣብሔር ብብዙሓት ኣየድሕንን እዩ። ምድሓን ብሓደ እዩ። እሱ ድማ ብየሱስ ክርስቶስ እዩ። ስለዚ ያዕቆብን ኤሳውን ደቂ ኣብርሃም እዮም፣ ደቂ ውሉድ ኣብርሃም እዮም። ክልቲኦም ክባረኹ ይኽእሉ እዮም፣ ይግባእ ነይሩ። ክልቲኦም ከዓ እግዚኣብሔር ክጥቀመሎም ይግባእ ነይሩ። ግን ናይ እግዚኣብሔር ሕርየት ንያዕቆብ ኮይኑ፣ ካብ ያዕቆብ ከዓ ንእስራኤል ኮይኑ፣ እስራኤል ድማ ኢየሱስ ክርስቶስ በቲ መገዲ ክመጽእ ናይ ግድን። ስለዚ እቲ መስርሕ ከምዚ እዩ። ክርስቶስ ኢየሱስ ክመጽእ፣ ንነፍሲ ወከፍ ሰብ ድማ ከድሕን፣ ኣብ መስቀል ድማ ክስቀል፣ ሞይቱ ድማ ክትንስእ፣ እዚ ናይ ግድን እዩ ማለት እዩ። ኣምላኽ ይመስገን። ስለዚ እቲ መስርሕ ስለ ዝኾነ፣ እቲ መለኮታዊ ስራሕ ናይ እግዚኣብሔር፣ መለኮታዊ ኣሰራርሓ ናይ ኣምላኽ ስለ ዝኾነ፣ ስለዚ እግዚኣብሔር ንመን መሪጹ? ንያዕቆብ መሪጹ። እግዚኣብሔር ይባረክ። ኣብ ኢሳያስ 9:8፣ ኢሳያስ 9:8። ኢሳያስ 9:8። እንታይ ኢሉ ሲ? እግዚኣብሔር ናብ ያዕቆብ ቃል ሰደደ፣ እዚ እውን ኣብ እስራኤል ወደቐ። ኣሜን። እግዚኣብሔር ቃል እንታይ ገበረ? ሰደደ። ኣብ ያዕቆብ ከኣ እንታይ ገበረ? ወደቐ። ኣብ ያዕቆብ ከኣ ዓረፈ። ኣብ ያዕቆብ ከኣ መጸ። ኣምላኽ ቃል ክልእኽ ከሎ ኣባኻ እዩ። ኣምላኽ ቃል ክልእኽ ከሎ ናባኺ እዩ። ቃል እግዚኣብሔር ክመጽእ ከሎ ከኣ ንዓወት እዩ። ቃል እግዚኣብሔር ክመጽእ ከሎ ከኣ ንምድሓን እዩ። ቃል እግዚኣብሔር ክመጽእ ከሎ ከኣ ንፈውሲ እዩ። ቃል እግዚኣብሔር ክመጽእ ከሎ ከኣ ንበረኸት እዩ። ወደቕ፣ ወደቕ። ቃል መጺእለይ ንበል እስኪ ኣሕዋተይ። ቃል እግዚኣብሔር መጺእለይ። ቃል እግዚኣብሔር ሲ መጺእለይ። እዚ እዩ መጺእሉ ንያዕቆብ። ቃል እዩ መጺእሉ። እግዚኣብሔር ናብ ያዕቆብ ቃል ሰደደ፣ እዚ እውን ኣብ እስራኤል ወደቐ። ኣሜን። እግዚኣብሔር ይባረኽ። ስለዚ እግዚኣብሔር ይመስገን። እዚ ቃል እዚ፣ እቲ ንጉስ ነገስታት ዝኾነ የሱስ ክርስቶስ፣ እቲ ኣምላኽ ኣማልኽቲ ዝኾነ ጎይታ የሱስ ክርስቶስ፣ እቲ ሓያል ዝኾነ የሱስ ክርስቶስ፣ እቲ ኩሉ ዝኽእል እግዚኣብሔር ከም ሰብ ኮይኑ ብትሕትና እዩ መጺኡ። ብትሕትና እዩ መጺኡ። ማቴዎስ 21 ካብ 1 ክሳብ 11 ዘሎ እንድሕር ኣንቢብና፣ ሃሌሉያ። ሃሌሉያ። ናብ የሩሳሌም፣ ቁጽሪ 1፣ ናብ የሩሳሌም ምስ ቀረቡ እሞ፣ ኣብ ጥቓ ደብረ ዘይቲ ናብ ዘላ ቤት ፋጌ ምስ መጹ፣ ሽዑ የሱስ ካብ ደቂ መዛሙርቱ ክልተ ለኣኸ። በሎም ከኣ፣ ኣብ ቅድሜኹም ናብ ዘላ ዓዲ ኺዱ፣ ብኡ ብኡ እስርቲ ኣድጊ ዒላኣ ድማ ምስኣ ትረኽቡ ኢኹም። ፈቲሕኩም ከኣ ኣምጹለይ። ሓደ እኳ ገለ እንተበለኩም፣ ጎይታ ይደልዮም ኣሎ በልዎ። ብኡ ብኡ ድማ ክሰዶም እዩ። እቲ ብነብዩ ንጓል ጽዮን፣ እንሆ ንጉስኪ ለዋህ፣ ኣብ ኣድግን ኣብ ዒሉ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም፣ እዚ ኩሉ እቲ ንጉስ ነገስታት ኣምላኽ ኣብ ኣድጊ ተወጢሑ ብትሕትና፣ ብፍቕሪ፣ ብለውህነት ናባኺ እንታይ ይገብር ኣሎ? ይመጽእ ኣሎ በልዋ። ደቂ መዛሙርቱ ከይዶም ከምቲ የሱስ ዝኣዘዞም ገበሩ። ኣድግን ዒሉን ኣምጽኡሉ፣ ክዳውንቱ ድማ ጠይቂ ገበሩሎም። ንሱ ኸኣ ተወጥሐ። ካብቶም ህዝቢ ዝበዝሑ ክዳውንቶም ኣብ መገዲ ኣንጸፉ፣ ካልኦት ድማ ካብ ኣእዋም ጨጨንፈሩ እናሰልዑ ኣብ መገዲ ነስነሱ። ቀቅድሚኡ ዝኸዱ ደድሕሪኡ ዝስዕቡ ህዝቢ ዓው ኢሎም፣ "ሆሳእና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳእና ኣብ ኣርያም።" ኣሜን። ብስም እግዚኣብሔር ዝመጽእ ንሱ እንታይ እዩ? ብሩኽ እዩ። ሆሳእና ክንብል ዝግብኣና እኮ ንሕና ኢና። ሆሳእና ኢልና ክንጭድር ዝግብኣና እኮ ንሕና ኢና። እቲ ሓቂ ዝበርሃልና። ሆሳእና ኢልና ክንዝምር ዝግብኣና እኮ ንሕና ኢና። ምስ መላእኽቲ ኣብ ኣርያም እዩ ዝብል ዘሎ። እቶም ሆሳእና ኢሎም ዝዝምሩ ኣበይ ይኹን? ኣብ ኣርያም ይኹን። መላእኽቲ ንእግዚኣብሔር ንጎይታ የሱስ ክርስቶስ እንታይ ዝገብርሉ? ዝሰግድሉ፣ ዘምልኽዎ። ምስኣቶም ሓቢርኩም ከኣ ንስኻትኩም እንታይ ግበሩ? ብስም እግዚኣብሔር ዝመጽእ ወዲ ኣምላኽ የሱስ ክርስቶስ ንሱ እንታይ እዩ? ብሩኽ እዩ። የሱስ ክርስቶስ ናበይ እንዳቐረበ እዩ ዝኸይድ ዘሎ እንድሕር ኢልና፣ ናብ የሩሳሌም እንዳቐረበ እዩ ዝኸይድ ዘሎ። ኣገልግሎቱ ናይ ምድሪ ወዲኡ ናብ የሩሳሌም እንዳቐረበ እዩ ዝኸይድ ዘሎ። ኣብ ወንጌል ዮሃንስ ምዕራፍ 12፣ 14ን 15ን እንተርኢናዮ፣ ናብኡ እንዳቐረበ እዩ ዝኸይድ ዘሎ። የሱስ ምስ ከበረ ይብል። የሱስ ኣበይ ከቢሩ? ኣብ መስቀል እዩ ከቢሩ የሱስ ክርስቶስ። ክብረት ናይ የሱስ ክርስቶስ ኣብ መስቀል እዩ። ናተይ ክብረት፣ ናታትኩም ክብረት ከኣ ኣብ መስቀል እዩ። ምኽንያቱ የሱስ ክርስቶስ ኣብ ምድሪ ከም ሰብ ኮይኑ ክሳብ እተን መዓልትታት ዝተመደባሉ ተመላሊሱ እዩ። ብትሕትና ተመላሊሱ እዩ። ከም ሰብ ኮይኑ ተመላሊሱ እዩ። ብኹሉ ወገን ትሒቱ እዩ። ሕጂ ግና ክኸብር ስለ ዘለዎ፣ ንጉስ ስለ ዝኾነ፣ ኣብ ኣድጊ ተወጢሑ እንታይ ይገብር ኣሎ? ንየሩሳሌም ይመጽእ ኣሎ። መወዳእታ ናይ ኣገልግሎት ኣብ ምድሪ ዘመኑ። ስለዚ ኣብ መስቀል ናይ ግድን ክስቀል ነይርዎ። ኣብ መስቀል ናይ ግድን ክኸብር ነይርዎ። የሱስ ካይመተ ክትንስእ ስለ ዘይክእል፣ ትንሳኤ ክህሉ ስለ ዘይክእል፣ የሱስ ክርስቶስ ናይ ግድን ናብ መስቀል ክመጽእ ነይርዎ። ኣብ ዮሃንስ ወንጌል እታ 12 ጽቡቕ ገይሩ እዩ ኣብኡ ዝገልጸልና። ምዕራፍ 12 ዮሃንስ። ብሽም የሱስ ክርስቶስ 14ን 15። ከምቲ ኣቲ ጓል ጽዮን ኣይትፍርሂ፣ እንሆ ንጉስኪ ኣብ ጻብዕ ኣድጊ ተወጢሑ ይመጽእ ኣሎ ኢሉ እተጻሕፈ፣ የሱስ ከኣ ጻብዕ ኣድጊ ረኺቡ ተወጥሖ። ደቂ መዛሙርቱ ነዚ ነገር እዚ ቅድም ኣየስተውዓልዎን። የሱስ ምስ ከበረ ግና፣ ሽዑ እዚ ነገር እዚ ብዛዕባኡ ከም እተጻሕፈ፣ ንሳቶም እውን እዚ ከም ዝገበረሉ ዘከሩ። እቶም ንኣልኣዛር ካብ መቓብር ጸዊዑ፣ ካብ ምዉታት ከተንስኦ ከሎ፣ ምስኡ ዝነበሩ ህዝቢ ኸኣ ይምስክሩሉ ነበሩ። ስለዚ እቶም ህዝቢ፣ እዚ ተኣምራት እዚ ምግባሩ ሰሚዖም ክቕበልዎ ወጹ። ሕጂ ኣብዚ ጽቡቕ ገይሩ እዩ ዘረድኣና። እቲ ኣብ ዘካርያስ ዝተጻሕፈ ብዛዕባ ጽዮን፣ "ንጉስኪ ይመጽእ ኣሎ" ዝብል፣ "እሞ ተሓጎሲ፣ እልል በሊ" ዝብል ብትንቢት ገይሩ ዝተነበየ፣ ዝተነግረ ቃል ናይ የሱስ ክርስቶስ መልእኽቲ ሕጂ ኣብዚ ክፍጸም ከሎ፣ ደቂ መዛሙርቱ ግን እንታይ ኣይገበርዎን ነይሮም? ኣየስተውዓልዎን ነይሮም። የሱስ ምስ ከበረ፣ የሱስ ምስ ተሰቐለ፣ የሱስ ምስ መተ፣ የሱስ ምስ ተንስአ ግን ተረዲእዎ። እቶም ህዝብታት ከኣ ኩላቶም ጎይታ የሱስ ክርስቶስ ንኣልኣዛር ካብ ሞት ከተንስኦ ከሎ ይመስለኒ ኣነ፣ እቲ ናይ ግዜታት ኣየጽናዕኽዎን እምበር፣ ኣልኣዛር ኣልኣዛር ኣብ ዝተስኣሉ እዋን የሱስ ክርስቶስ ኣብቲ ናይ ግዜ ስቕለቱ ይመስለኒ። እንታይ እዮም ዝብሉ ዘለዉ? እቲ ናይ ኣልኣዛር እንታይ ዝገበረ? ካብ ሞታት ዘተንስአ የሱስ ክርስቶስ ኢሎም እቶም ኣህዛብ ካይተረፉ ኣብ ኣድጊ ተወጢሑ ክመጽእ ከሎ ክብሪ ሂቦም። ቅድሚኡ ክብሪ ይነበሮን የሱስ። ኣብ ገለ ገለ መሊኦ ይሕባእ ነይሩ። ንምንታይ? ግዜኡ ስለ ዘይኣኸለ። ግዜኡ ምስ ኣኸለ ግን ንጉስ ነገስታት ምዃኑ፣ ጎይታ ጎይቶት ምዃኑ፣ ኣምላኽ ኣማልኽቲ ምዃኑ፣ ኩሉ ዝኽእል ኣምላኽ ምዃኑ ከርኢ ናይ ግድን ክውጣሕ ነይርዎ። ዝፍታሕ ክፍታሕ ነይርዎ። ኣሜን። ኣድጊ ተፈቲሓ። ንኣገልግሎት ኣምላኽ ቀሪባ ማለት እዩ። ሎሚ ምፍታሕ ይኹነልና ኣሕዋት። ኣሜን። ሎሚ ምፍታሕ ይኹነልና። ኣሜን። እግዚኣብሔር ሎመዓልቲ ምፍታሕ ይኹነልና። እግዚኣብሔር ይመስገን። ኣብ ህይወትና ምፍታሕ ይኹን። ንኣምላኽ ዘይሃብናዮ ነገር ሎሚ ምሃብ ይኹነልና። ኣሜን። ምኽንያቱ ምጽኣት እንዳኾነ እዩ። ጎይታ የሱስ ክርስቶስ ዝመጸሉ እንዳቐረበ እዩ። ጎይታ ይጠቀመልና፣ ጎይታ ይገልገለልና። ኣሜን። ዝተኣሰረት ነገር ትምጻእ። ጎይታ ክውጥሓል። ሆሳዕና። ነቲ ንጉስ ነገስታት፣ ንወዲ ዳዊት እናበሉ ድማ ክጭድሩ ከለዉ፣ ውሽጥና ሆሳእና ክብል ይግብኦ እዩ። ውሽጥና ክሕጎስ ይግብኦ እዩ። ውሽጥና ክነድድ ይግብኦ እዩ። ውሽጥና ክቃጻጸል ይግብኦ እዩ፣ ኣሕዋተይ። ዝተገብረልና ውዕለት ብዙሕ እዩ። ዝፈትሓና ጎይታ፣ ካብ ማእሰርትና ዝፈትሓና የሱስ፣ ንኽብሩ ዘቐረበና የሱስ። ኣሜን። ስለዚ ጎይታ የሱስ ክርስቶስ ኩሉ ግዜ ይጽውዕ። ኣቱም ትጽዕሩ፣ ጾር ዝኸበደኩም፣ ኣነ ከዕርፈኩም ናባይ ኑ። ኣነ ለዋህ፣ ልበይ ድማ ከመይ ትሑት እዩ እዚ ኣምላኽና። ከመይ ናይ ፍቕሪ ኣምላኽ እዩ እዚ ኣምላኽና። ካብ ኩሉ ጸርና ከዕርፈና ዝጽውዕ ኣምላኽ፣ ካብ ኩሉ ድኻምና ከበርትዓና ዝጽውዕ ኣምላኽ። ሎመዓልቲ ንጻውዒት ኣምላኽ ሸለል ኣይንበሎ። ብኹሉ ወገን ናይ ህይወትና ኣምላኽ ኣኽቢርና ክንሓልፍ ምፍታሕ ይኹነልና። ኣሜን። ምፍታሕ ይኹነልና። ኣሜን። ምፍታሕ ይኹነልና። ኣሜን። ምፍታሕ ይኹነልና። ምፍታሕ ይኹነልና። ምፍታሕ ይኹነልና። ኣሜን። ንኣምላኽ ዘይሃብናዮ ነገር ኣምላኽ ይኽበረሉ። ኣሜን። ኣብ ዘመን ተሪፉ ዘሎ ዘመን ህይወትና እግዚኣብሔር ይኽበር። ኣሜን። ኣነ ትሑት እየ። ልበይ ድማ ካባይ እንታይ ግበሩ? ከም ኣምላኽና ዝበለ ፍቕሪ እንታይ ኣሎ? ከምዚ ኣምላኽ ዝበለ እዚ እኮ መፍቀሪ የለን። ኩሉ ዘይተርፍ። ሕያው ንጉስ። ኣሜን። ሃሌሉያ። ብትሕትና መጺኡ ብኽብሪ ግን ክግለጽ እዩ። ብትሕትና መጺኡ ከም ሰብ ብኽብሪ ግን ክግለጽ እዩ። ንሕና ድማ ምስኡ ክንግለጽ ኢና። ንሕና ድማ ምስኡ ክንከብር ኢና። በዚ ባህ ይበለና። ቃል ኣምላኽ ንሓድሕድኩም በዚ ነገር እንታይ ግበሩ እዩ ዝብለና? ተጸናንዑ እዩ ዝብለና። ኣምላኽ ይመስገን። ሓይልና ክሕደስ እዩ ዘለዎ፣ እግዚኣብሔር ይመስገን። ሓይልና ክብርትዕ እዩ ዘለዎ፣ እግዚኣብሔር ይመስገን። ነታ ትመጽእ ዘላ መንግስቲ ኣምላኽ ክንብርትዕ እዩ ዘለና፣ እግዚኣብሔር ይመስገን። ካልእ መጸናንዒ የብልናን፣ ኣሕዋተይ። ናይ ምድሪ ነገር ኩሉ ኣሎ ምሳና። እንታይ እሞ ክጠቕመና እዩ? ብዘይ ክርስቶስ የሱስ እንታይ ይጠቕመና፣ ኣሕዋተይ? በዚኤን ግን ተጸናንዑ ኢልና ቃል እግዚኣብሔር። ንጉስኩም ክመጽእ እዩ። ኣምላኽኩም ክግለጽ እዩ። ክመጽእ እዩ ወዲ ኣምላኽ የሱስ ክርስቶስ። በዚ ደስ ይበልኩም። በዚ ድማ ተጸናንዑ ኢሉ ቃል እግዚኣብሔር። ተስፋ ዘይብልና ሰባት ኣይኮናን። ተስፋና እናኣረገ በዚ ባህ ይበልኩም። ኣይትፍርሑ። ኣይትሰንብዱ። ቃል እግዚኣብሔር እዩ ዝብለና ዘሎ። ኣይትፍራህ ያዕቆብ፣ ኣይትሰንብድ ያዕቆብ። ኣጆኻ በርትዕ፣ ደው በል፣ ጽናዕ። ሃሌሉያ። ኣምላኽ ምሳኻ እዩ። ኣሜን። ኣምላኽ ምሳኻ እዩ። ኣሜን። በርትዕ ህዝቢ ኣምላኽ። ኣሜን። በርትዕ ህዝቢ ኣምላኽ። ኣሜን። ንበርትዕ ህዝቢ ኣምላኽ። ግዜና እዩ ሎሚ እግዚኣብሔር ይመስገን። ግዜ ኣምላኽ እዩ ሎሚ እግዚኣብሔር ይመስገን። ኣምላኽ ዝኸብረሉ ግዜ እዩ እግዚኣብሔር ይባረክ። ካብ ማንም ንላዕሊ ጎይታ ዝኸብረሉ ግዜ እዩ። ኣሜን። በዚ ኣምላኽ እዚ ደስ ይበለና። ኣሜን። ካብ ዘለናዮ ተሲእና ከነኽብሮ ኢና።